ብስማ ባቦናን ወልተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ኦሪ ዘፍጥረት ካብ ምዕራፍ 16 ካብ ፍቕዲ 1። ኣጋርን እስማዒልን። ሳራይ ሰበይቲ ኣብርሃም ከዓ ውሉድ ኣይወለደትሉ ነበረት፣ ኣጋር እትበሃል ግብፃዊት ግዝእቲ ድማ ነበረታ። ሳራይ ከዓ ንኣብርሃም እንሆ ኣነ ኸይወልድ እግዚኣብሄር ከልዩኒ እዩ፣ ምናልባሽ ብኣ እንተተፋረኹ በጃኻ ምስዛ ግዝእተይ ደቅስ በለቶ። ኣብርሃም ድማ ነታ ሳራይ ዝበለቶ ነቲ ሳራይ ዝበለቶ ተቐበሎ። ስለዚ ሳራይ ሰበይቲ ኣብርሃም ነቲ ኣጋር እትበሃል ግብፃዊት ግዝእታ ሰበይቲ ክትኮኖ ንኣብርሃም ሃበቶ። እዚ ዝኾነ ድማ ኣብርሃም ኣብ ምድሪ ኸነኣን 10 ዓመት ምስ ገበረ እዩ። ኣብርሃም ካብ ምስ ኣጋር ደቀሰ፣ ንሳ ድማ ጠነሰት። ከምዝ ጠነሰት ምስ ረኣየት ንመቤታ ኣቃለለታ። ሳራይ ድማ ንኣብርሃም እዚ ዝዕገቦ ዘለኹ ናብ ልዕልኻ ይውረድ፣ ኣነ ግዝእተይ ኣብ ሕቑፍኻ ሃብኩኻ፣ ከምዝ ጠነሰት ምስ ረኣየት ከዓ ኣቃለለትኒ፣ እግዚኣብሄር ኣብ መንጎይን ኣብ መንጎኻን ይፍረድ በለቶ። ኣብርሃም ድማ ንሳራይ እነሃ ግዝእትኺ ኣብ ኢድኪ እያ፣ ፅቡቕ ኮይኑ ከም ዝተረኣየኪ ግበር ይበላ። ሽዑ ሳራይ ንኣጋር ኣዋረደታ፣ ንሳ ከዓ ካብ ቅድማኣ ሃደመት። መልኣኽ እግዚኣብሔር ግን ኣብ በረኻ ኣብ ጥቓ መገዲ ሹር ኣብ ዘሎ ዓይኒ ማይ ረኸባ። ንሱ ድማ እቲ ኣጋር ግዝእቲ ሳራይ ካበይ መጺእኪ ናበይስ ትኸዲ ኣለኹ ይበለታ በላ። ንሳ ከዓ ናብ ቅድሚ እመቤተይ ሳራይ ኣሃድም ኣለኹ በለቶ። ካብ ቅድሚ እመቤተይ ሳራይ ኣሃድም ኣለኹ በለቶ። እቲ መልኣኽ ከዓ ናብ እመቤትኪ ተመለሲ ንዓኣ ድማ ተገዝእ እያ በላ። እቲ መልኣኽ እግዚኣብሔር ከዓ ንዘርእኺ ካብ ምብዛሑ ዝተላዕለ ክቝፀር ክሳዕ ዘይክእል ኣዝየ ከብዝሖ እየ በላ። እቲ መልኣኽ እግዚኣብሔር መሊሱ እንሆ ጥንስቲ ኢኺ ወዲ ከዓ ክትወልዲ ኢኺ፣ እግዚኣብሔር ናይ መከራኺ ኣውያት ሰሚዑ እዩ እሞ ስሙ እስማዒል ኣውፅኡሉ። ንሱ ከም ኣድጊ በረኻ ካብ ሰብ ተፈልዩ ክነብር እዩ፣ ምስ ኩሉ ሰብ እውን ክበኣስ እዩ፣ ኩሉ እውን ምስኡ ክበኣስ እዩ፣ ካብ ኣሕዋቱ ድማ ብፅልኢ ተፈልዩ ክነብር እዩ በላ። ኣጋር ከዓ ንኣብርሃም ወዲ ወለደትሉ። ኣብርሃም ድማ ነቲ ኣጋር ዝወለደትሉ ወዲ ስሙ እስማዒል ኢሉ ሰመዮ። በቲ ኣጋር ንእስማዒል ዝወለደትሉ ግዜ ኣብርሃም ወዲ 86 ዓመት ኮይኑ ነበረ። ካብ መዝሙር 106 ሓልዮት እግዚኣብሄር ንህዝቡ። እግዚኣብሄር ኣመስግንዎ፣ እግዚኣብሄር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ነቲ እግዚኣብሄር ዝገበሮ ዓበይቲ ነገራት ክገልጾ ዝኽእል መን እዩ? ነቲ ዝግብኦ ምስጋና ከቕርበሉ ዝኽእል ከ መን እዩ? ትእዛዛቱ ዝሕልውን ቅንዕና ዝገብሩን ብፁኣን እዮም። ኦ እግዚኣብሄር ንህዝብኻ ክትረድኦም ከለኻ ዘክረኒ፣ ከተድሕኖም ከለኻ ድማ ምስኦም ኣድሕነኒ። በረኸት ህዝብኻ ኣርእየኒ፣ በቲ ሓበን ህዝብኻ ዝኾነ ሓጎስ ኣሐጉሰኒ። ናይ ሎም ወንጌል ካብ ወንጌል ማቴዎስ ካብ ምዕራፍ 7 ካብ ፍቕዲ 21 ክሳብ 29። ፍቓድቲ ኣብ ሰማይ ዘሎ ኣቦይ ዝገብር ድኣ እምበር ጐይታይ ጐይታይ ዝብለኒ ኩሉ ናብ መንግስተ ሰማያት ኣይኣቱን እዩ። በታ መዓልቲ እቲኣ ብዙሓት ጐይታይ ጐይታይ ብስምካ ዶ ትንቢት ኣይተዛረብናን፣ ብስምካ ዶ ኣጋንንቲ ኣይውፃእናን፣ ብስምካስ ብዙሓት ብዙሕ ተኣምር ዶ ኣይገበርናን ክብሉኒ እዮም። ሽዑ ኣነኣቱም ገበርቲ ዓመፃ ከቶ ኣይፈልጠኩምን እየ፣ ካባይ ርሓቑ ክብሎም እየ። ነዘን ቃላተይ ሰሚዑ ዝፍፅመን ኩሉ ቤቱ ኣብ ከውሒ ከም ዝሰርሐ ብልሒ ሰብኣይ ይመስል፣ ዝናብ ዘነበ ውሓይ ዝውሓዙ ንፋሳቱ ነፈሱ ነታ ቤት ደፍእዋ፣ ኣብ ከውሒ ስለ ዝተሰረተ ድማ ኣይወደቐን። ነዘን ቃላተይ ሰሚዑ ዘይፍፅመን ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል፣ ዝናብ ዘነበ ውሓይ ዝውሓዙ ንፋሳት ነፈሱ ነቲ ቤት ደፍእዋ ወደቐ እውን ኣወዳድቕኡ ድማ ዓብዪ ኮነ። ኢየሱስ ነዚ ነገር እዚ ምስ ወደአ እቶም ህዝቢ ብትምህርቱ ተደነቑ። ከመይ ከም መምህራን ሕጊ ዘይኮነስ ስልጣን ከም ዘለዎ ኮይኑ ይምህሮም ነበረ። እዚ ወንጌል ተስፋና እዩ። ብሓቂ ፍቁራት ኣሕዋተይን ሓተይን፣ ኣብዚ ናይ ሎሚ ወንጌል በቲ ዝተንከፈኒ ክጅምር ብዛዕባ ተግባር ይዛረብ፣ ጸሎት ብዘይ ጻዕሪ ፍረ ኣልቦ ምዃኑ። ብኻልእ ክፋል ናይቲ ቅዱስ መጽሓፍ እውን ሓውና ያዕቆብ እምነት ብዘይ ግብሪ ሙቲ እያ ኢሉ ኣሎ። ኮታ እምነትና ህይወትና ጸሎትን ጻዕርን እዩ፣ ክልቲኡ ጸሎት ኣለዎ ጻዕሪ ኣለዎ። ጐይታይ ጐይታይ ኢልና ንጐይታናን መድሓኒናን ነምልኾ
ብስርዓተ ቅዳሴና ብመቁፀርያና ብምህለላና ብፀሎትና ናይ ግልን ናይ ሓባር ፀሎትን ክልትኡ ካ ትፀሎት ዘለና ኣነ እፅሊ ንሕና ንፅሊ እዩ። እዚ ሓደ ክፋል ናይ ሂወትና ኮይኑ እቲ ሓደ ክፋል ናይ ሂወትና ከዓ ተግባር እዩ። እቲ ኣብልብና ንኣምኖ ንእምሮና እውን ዝተቐበሎ ንምትንታትና የንቀሳቅሶ ንእዳውና ነጋርና ናንቀሳቂሱ ኣብ ስራሕ ንመፅእ ፍቁራት ኣሕዋተይን ሓተይን ኣብ ፃዕሪ ንመፅእ እቲ ፃዕሪ እዚ ከዓ ንሓዊ ንጠመየ ክትዕንግሎ ንዝዓረቀ ክትከድኖ ንዝተኣስረ ክትበፅሖ ንዝተሓመመ ክትበፅሖ ግብሪ ፍትሒ ግብሪ ሰናይ ኣሎና ኣብ ቀዳማይ ክፋል ኣብቲ ፃዕሪ ግብሪ ሰናይቲ ብከምኡ ሓውና ሓውና ብምዃኑ ሓፍትና ብምዃና እንገብሮ ተግባራት ኣሎ። ሓደ እቲ ሓደ ከዓ እቲ ካልኣይ ግብሪ ፃዕሪ ግብሪ ፍትሒ እዩ። ንስ እንታይ ዓመፅ ክንርኢ ከሎና ዓመፅ ኣሎ ክንብል ስለምንታይ ዓመፅ ኮይኑ ክንብል ክንዛረብ ኮታ ፅሩይ ማይ ምስታይ ክስእኑ ከለዉ ስለምንታይ እቲ ማይ ዝባላሾ ዘሎ ኢልና ነቲ ምንጪ ናይቲ ማሕበራዊ ኣደራዕ ወይ ከዓ ግፍዒ ወይ ፀገም ንዕኡ ርኢና ከዓ ፍታሕ ክንረክብ እንተወሓደ ከነእዊ በዚ ከዓ ፃውዒት ኣሎና። ናይታ ፍትሒ እትገብር እምነት ስራሕ ግብረ ፍትሒ ይበሃል ፍቁራት ኣሕዋተይን ሓተይን። ስለዚ ፀሎት ናይ ግልን ሓባርን ኣሎና፣ ፃዕሪ እውን ናይ ግልን ሓባርን ኣሎና። ኣብቲ ናይ ግልን ሓባርን ፃዕሪ ግብረ ሰናይ ግብረ ፍትሒ ክልቲኡ ግብርታት ኣሎና። እዚ ምስ ንገብር እዩ እቲ እምነትና ሙሉእ ዝኸውን ፍቁራት ኣሕዋተይን ሓተይን ብክልቲኡ ክንከይድ ንከሎና ፀሎትን ፃዕርን ክህልዎ ንከሎ። ብካልእ ኣገላልፃት ወንጌል ክገልፆ ንከሎ ነዚ ኣብ ከውሒ ዝሰረተን ኣብ ሑፃ ዝሰረተን ተባሂሎም ክልተ ኣብነታት ተዋሂቦምና ኣለው። እቲ ነተን ቃላተይ ሰሚዑ ዝፍፅመን ኩሉ ቤቱ ኣብ ከውሒ ዝሰርሐ ብልሒ ለባም ሰብኣይ ወይ ሰበይቲ ለባም ወዲ ወይ ከዓ ጓል ይመስል። ዝናብ ዘነበ ወሓይዝ ወሓዙ ንፋሳት እውን ነፈሱ ነታ ቤት ደፍእዋ ኣብ ከውሒ ስለ ዝተሰረተት ድማ ኣይወደቐትን ይብል። ስለዚ ፍቁር ሓወይን ሓፍተይ ናብ ተግባር እዩ ዘሎ እቲ ዝዓበየ ኮታ እቲ ተግባር ነቲ ብኣፍና እንብሎ ሓቅነቱ የረጋገፅ እቲ ናይቲ እምነትና መረጋገፂ እቲ ተግባራትና እዩ። ንሕና ብኣማን ብኣማን ብክርስቶስ ጎይታናን መድሓናን የሱስ ክርስቶስ ተስፋናን ብኡ ኣሚንና ከም ዝድሓና መረጋገፂ ብኣፍና ስለ ዝተቐበልናዮ ነቲ ናይ እምነት ስራሕ ስለዝፀለናዮ ጥራይ ዘይኮነ ኣብ ተግባር ክንሪኦ ከለና ብኡ እንተ ደኣ ነበርና እዩ የረጋግፆ ቅንዕንኡ የረጋግፅ። ተግባር መረጋገፂ ቅንዕና ናይ ልብን ናይ ኣእምሮን እዩ ፍቁራት ኣሕዋተይን ሓተይን። ስለዚ እዚ ሎ እቲ ኣብ ከውሒ ዝሰረተ እዚ ዝሓውና እዚ ዝሓፍትና እዚኣ እቲ ሓደ ከዓ ከምኡ ነዘን ቃላተይ ሰሚዑ ዘይፍፅመን ኩሉ ዘይፍፅም እዚ ኣብ ሑፃ ዝሰርሐ ዓሻ ሰብኣይ ዓሻ ሰበይቲ ይመስል ዓሻ ወዲ ዓሻ ጓል ይመስል ዝናብ ዘነበ ወሓይዝ ወሓዙ ንፋሳት ነፈሱ ነታ ቤት ደፍእዋ ወደቐ እውን ኣወዳድቁ ድማ ዓብይ ኮነ ይብለና እቲ ወንጌል ፍቁራት ኣሕዋተይን ሓተይን። ወላ ሓደ ካባና ኣብ ሑፃ ክሰርሕ ዝደሊ ዝብህግ የብልናን። እንተኾነ ግና ወትሩ ነቲ እምነትና ዕሽሽ ኢልና ድሓን ፅባሕ ክርክበሉ እየ ግዜ ምስ ረኸብኩ ክርክበሉ እየ ኢልና ነቲ ተግባር እንተ ደኣ ኣወንዚፍና ንሓልፍ ኣሎና ኮይንና ከይትረዳእና ኣብ ሑፃ ንሰርሕ ኣሎና ማለት እዩ ፍቁራት ኣሕዋተይን ሓተይን። ምእንቲ ሂወትና ክንምርምር ነፍሰ ከፍና ነዚ ፅዋዓና እቲ ወንጌል ማዕሪ ክንደይ ሂወተይ ነቲ እምነተይ የንፀባርቆ ኣሎ ማዕሪ ክንደይ ነቲ ሂወተይ ነቲ እምነተይ ኣብ ተግባር ይርዮ ኣሎ ተግባር የንፀባርቕ ኣሎ። ብኸምኡ ኢና ብተግባር ኢና ከዓ ጨው ምድርን ብርሃን ዓለምን ክንከውን እንኽእል ፍቁራት ኣሕዋተይን ሓተይን። እዚ ምእንቲ ኾነልና ፀሎትናን ፃዕርናን ኣይነቋርፅ። ስብሓትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።